እቲ ዝሕዝን ሕማም ኮሮና ገና ምሉእ ብምሉእ ኣይጠፍአን ዘሎ። ስለዚ ነዚ ስዕብ ምግባርና ኣይንረስዕ። ኢድና እንተዓፅብ። ካብቶም ምሳኻ ዝነብሩ እንተዘይኮይኑ ካብ ዝኾነ ይኹን ካልእ ሰብ ሓደ ሜትሮ ረሓቕ። ምልክታት ሰዓል ወይ ዝቆሰለ ጎረሮ እንተሃሊካ ካብ ገዛ ኣይትውፃእ። መርመራ እውን ግበር። ክትምርመር እንተ ኮንካ ናብቲ ናይ ፍሬድሪክስታ ቴሌፎን ኮሮና ደውል። ክትውሸብ ከም ዘለካ እንተተነጊርካ ካብ ገዛ ኣይትውፃእ። እዚ እንተመሓለፍቲ ሕማማት ዝምልከት ምኽሪ ምስዓብካን ኣብዚ ሓበራዊ ዕዮ ማለት ድጉናት ምስታፍካን ነመስግነካ።